ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ከመይ ትቕንዩታ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ ኣይጠራጠርን እየ። ናብ ናይ ሎማዓንቲ ቪድዮ ግን ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት እቶም ኣዝዮም ፍልይ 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 ዝበሉ ወግዕታት ጉድ እዩ ጉድ ዘብሉ እዮም። ኣብ ናይ ሎማዓንቲ መደብ ዘለዉ ጉድ እዮም ኩሎም። ጉዳ ጉድ እውን እዮም። እቲ ቀዳማይ ግን ስኢልና ብጽቡቕ ንምጅማር ዝኣክል ኣስሕቕ ኣቢልና ቀጺልና ናብ ሰሎሞን ይኩኖ ኣምላክ ብዛዕባ እታ ሸገ ትብል ናይታ ሓፍትና ጉዳይ ብዙሕ ሰብ እሲ ንምንታይ ኢኻ እቲ ክሊፕ ከምኡ ሰሪሕካዮ ገለገለ መልሲ ክወሃቦ እዩ ገለገለ ዝብል መሊስዎ ኣሎ ማለት እዩ። ንዕኡ ትሰምዕዎ ትደልዩ ኢኹም ኣብቲ ናይ ሎማዓንቲ ቪድዮ ክትሰምዕዎ ኢኹም ማለት እዩ። ከምዚ ድሌት ዘለኩም ማለት እዩ። ቪድዮ ልዕሊ ሙዚቃ ይኸይዱ፣ ሙዚቃ ከረስዕ ወይ ከህስሰሉ ብልኽእል መንገዲ ክኸድለ ብዙሕ ፈቓደኛ ለ ይኹን። ቀጸለ ቢልና ንሪኦ ግን ብዛዕባ ጉዳይ TDF ኣማላይ ዝበሃል ነበር ሓደ ኣብ ቲክቶክ ንፈልጦ ሓውናን ነዛ ንዕኡ ይፈትዎ እየ ትብል ሃብቶመ ኢላ ገለ ትውቀጥ ነበረት መለይ ተባህለት ቆልዓ ገለን ናታቶም ርክብ ኣብዚ ክልተ መዓልቲ ሰለስተ መዓልትስ ሓርፊፉ ከም ዘሎ ነሽነሽ እውን ቅድም ኢሉ ተዛሪቡሉ ነይሩ ማለት እዩ። እንተኾነ ግን ካብ ማሕበራዊ ሚድያ ዝኣለዩሉ ምኽንያት ምእንታን ሰብሲ ስለ ዘሸገሮም ከም ምዃኑ እምበር ኦኬ ከም ዘለዎ ገለ ተዛሪቡ ነይሩ። ዳሕራይ ከዓ ተመሊስዎ እዩ ዘሎ። ሕጂ ብዙሓት ትማሊ እውን ንሕና ቪድዮ ሰሪሕናሉ ነርና ኢና። ናይ ሎማዓንቲ ግን ኣስፍሕ ቢልና ኢና ሒዝናዮ መፂና ዘለና። ብዙሓት ተቆጢዖም፣ ብዙሓት ተናዲዶም ኣለዉ። በዚ ጉዳይ እዚ ከዓ ገለገለ ዘረባታት ኣሎ ትሰምዑ ኢኹም ማለት። ብዘይ ዘይፈልጦ ነገር ንጓል ኣሉላ ሪከርድ ሂቡ ከህርመኒ ከሎ ግን ከመይ ገይረ እየ ቅበሎ? ባዕሉ እኮ ውፅኡ ይህርመኒ፣ ኣነ ኣይኮንኩን እኮ። ብሓፈሻ ተዕፅው እንተኮይንክሲ ናይ ጓል ኣሉላ ዳ ዘይትተሓባበርና። ቅጽል ኣቢልና እንሪኦ ማለት እዩ ጆርጅ ገብረስላሴ ምስ መሰል ህዝቢ እትብል ሓንቲ ሓብትና፣ ካሊእ ከዓ ማለት እዩ ኤልሳ ጭሩም እያ ዘላ። ኣብ ማእኸል እሲ እዚ ልኢኽካለን ዶ እዚ ልኢኽካለን ገለገለ ትብል ማለት እዩ። ወግዕታት መፅኡ ኣሎ። እንታይ እዩ ፎቶ ልዒሉ ልኢኹ ኣብቲ ናይ ሎማዓንቲ ጉዳይ ዓበይቲ ሰብኡት እውን ፎቶ ይልእኹ ገለ በቃ ሽግር እዩ ተፈጢሩ። ግን ኣብዚ ይዘራረቡ ነይሮም ብዛዕባ ዝኾነ ጉዳይ። እቲ ጉዳይ ኣብ ማሕበራዊ ሚድያ ስለ ዝተረኸበ ከዓ ሒዝናዮ መፂና ማለት እዩ። እንታይ ዋ መሸኒት ዶ ኣይኮነን ዝበሃል? እንታይ ድዩ ዝበሃል? እዋይ ውርደት! ኣብ ትግራይ ኩናት ይመፅእ ኣሎ እንታይ ንግበር ዝብል ነዊሕ ይቐንዩ ማለት እዩ። እተን ድሮናት ከዓ ጀሚረን ኣለዋ ኢሎሞን። ዝተፈላለዩ ሰባት እውን ይእከቡ ከም ዝቐነዩ እተን ኣብኡ ዝረኣያ ዘለዋ ነፈርቲ ይኹና ካልኦት ዝተፈለየ ነገር ከም ዘይኮነ ካብቲ ልሙድ ተርእዮ ፍሉይ ነገር ከም ዘየለ እዩ ዝሕበር ዘሎ። ብዙሓት ሰባት ከዓ ብዛዕባ እዚ ጉዳይ ይዛረቡ ኣለዉ። ዌል ብዛዕባ ድሮን ኦፕሬት ምግባር ኣብቲ ናይ ሰማይ ትግራይ ግዛዕ ምፅላውን ምኻደን ገለገለ ዝበሃል ነገር ንማእኸላይ መንግስቲ ዝምልከት ጉዳይ እዩ ማለት እዩ። መን እዩ ከምኡ ዝገብር ዘሎ ገለገለ ዝብል ንሱ እዩ ዝምልከቶ። ንሱ ከዓ እዩ መልሲ ክህብ ዝግብኦ። ንምንታይ ዓይነት ከምዚ ዓይነት ስራሕቲ ይስርሑ ከም ዘለዉ ግን ብዝተፈለየ መዘራረቢ ዛዕባ ኮይኑ ኣሎ። ኣብ ትግራይ ክልፅን ምዝራብ ድሮናት ኣለዋ፣ ናይ ድሮን ምንቅስቃስ ኣሎ። ካብ ማእኸላይ መንግስቲ ቀዳማይ ሚኒስተር ዝኾኑ ዶክተር ኣብይ ከዓ ዝተዋሃበ ማለት እዩ፣ እቲ ዓድናን ዘኽብራን ዝፈትዋን ህዝቢ ኣለዋ እዩ፣ ግደፉልና ከይትንክፉና ዝዓይነቱ ዘረባ ኣሎ ማለት እዩ ዝተዋሃበ። ንሱ እውን ኣብቲ ናይ ሎማዓንቲ ክትርእይዎ ኢኹም መልሲ እዩ። የሚሞክሩ ሀገራት እና አንዳንድ ግሩፖች ደግሞ የእናንተን ስራ ስሩ፣ ይሄን ለእኛ ተውልን፣ ይሄ ሀገር ባለቤት አለው። ውፉይ መምህር በየነ ገረዝግሄር ብዛዕባ እቲ ኣወል ስዒድ ዝዛረቦ ዝቐነየ ኲናት ንትግራይ ክስሕበልኩም እዩ ደልዩ፣ ካሊእ ነገር ኣይስሓበልኩምን፣ ንኢትዮጵያ እውን ንሱ እዩ ስሒብሎም ነይሩ፣ ካሊእ ነገር ኣይገበረሎምን፣ ከምኣ እያ እታ ዕጫኹም ኢልና ኣሎ። ሓቂ ዶ ሓሶት ኣብቲ ዝቕጽል ቪድዮ ኩሉ ክትርእይዎ ኢኹም። ስለዚ ሕጂ ተጋሩ ብሽም ጽምዶ እንታይ ገብሩ ኣለዉ እቶም ኣባላት ጽምዶ እንተኢልካ ገጽ ኢሳያስ ኣብ ምምሕያሽ እዮም ዘለዉ። ግርም እስኪ በሉ ናብቲ ናይ ሎማዓንቲ ቪድዮ ምምጻእኩም ዘይተረፈ ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሸር ብምግባር ናብ ካልኦት ክበጽሕ ግበሩታ እሞ ናብቲ ርእይቶ ዝሃቡኒ ሰባት ሓደ ክልተ ኣንብብ ኣንብብ ከብለሎም ማለት እዩ። ኣፍሪካ 8362 ላይክ ላይክ ገይርዎ ኣሎ ነቲ ቪድዮ፣ ብጣዕሚ የቐንየለይ፣ ክብረት ይሃበለይ። ትዕበ ዝሃበትኒ ርእይቶ ላይክ ላይክ ብተመሳሳሊ ብጣዕሚ የቐንየለይ፣ ክብረት ይሃበለይ። ኢብራሂም ስዒድ ሳሊሕ ሓቁ እዩ፣ ሻዕብያ ምስ ሓይልታት ምዕራብን ምስራቕን ሓይልታት ዘዕጠቕዎ ሰራዊት ኢትዮጵያ እኮ እዩ ተቓሊሱ ስዒሩ። ጀነራላት ሩስያ እኮ ኣብ መዳ ኤርትራ ተማሪኾም እዮም። ስለዚ ኣብርሃ ገብረ ሓቁ እዩ ዝብሎ ዘሎ ኢብራሂም ስዒድ ሳሊሕ እዩ ማለት እዩ። የቐንየለይ ኢብራሂም ሓወይ፣ ርእይቶኻ ጽቡቕ ኣሎ ማለት እዩ። ደሞዝ ኣብርሃ ኣጆኻ ሽደን ኢሉ ኣሎ ማለት እዩ። ደሞዝ ሓወይ እውን ብተመሳሳሊ የቐንየለይ። ንኹልኹም ኣብዚ ርእይቶ ትህቡኒ ዘለኹም ሰባት እውን ክብረት ይሃበለይ፣ መዘና ዘይብሉ ምስጋና ኣለኒ። 25 ርእይቶ ጽሒፍኩም ኣለኹም፣ ኩሉ ከንብቦ ኣብዚ እኳ ተዘይተኻእለ ቅድሚት ዘለዉ ኣንብብ ኣንብብ ከብለልኩም እየ። ካሊእ መዓልቲ እውን ከንብብ እየ ማለት እዩ። Let's go። እስከ በቲ ቀዳማይ ቪድዮ ንጀምር፣ ንእሽለይ ክንስሕቕ ኢና። Yeah, Mister Trump. Yes. Hey. I am sorry, for example. Yes, as you know, yes. Okay, okay, Mister Trump. I am sorry. ኣታዮ ትራምፕ እኮ እዩ። እንታይ እሞ ኢሉ? ድሕር ደጊምና ትግራይ ጉዳይ ሲ ብመራሕቲ ኮነ ብሚድያ ኣይሰምዒ ኢሉ። እህማ ናተጎይና ንሃፒ ማእገር ምስክር ስለዝኾነ እሶም እዮም ያ ሳምፕላተይ። ሃው! ዳግም ፈመስናያ። ክላ ኣብ ስር ቆልዓ ካይጥዕዋ። ንስኻ ናዝና ትሓስብ ኣለኻ። ኣነ ግን ርእሰይ ታዕ ከብለኒ ኢልኒ ካሊእ። ታይ? ሕዚ እዮል ሲ ክልቴና ሞይትና እንድሕር ሓዲርናስ፣ እሺ። እንትፋስን ካብ ስጋኦም ትፈልዮም ድያ ትበሃል? ወይስ እንትፋስን ካብ ዓጽሞም ትፈልያ እያ? ዓጽሞም ካብ ዓጽሞም ተፈልዮም እያ ክትኮን ትኽእል እምበር፣ ትንፋስ ዘለኩም እውን ኣይትመስሉን ዘለኹም ግን። ሃመይ እያ እዛ ጉዳይ? እምበይ ኸ እኔና? እንድዒ፣ እኔና ኣለና። ዓለም ጎዶሎ፣ ዓለም ጎዶሎ። መብዛሕትኡ ሓራይ፣ እዛ ጉዳይ እዚኣ እታ ንኹላና ማለት እዩ ንጽበያ። መብዛሕትኡ ሰብ ነዛ ኢንተርቪው ተጸቢዋ ከም ዝኸውን፣ ሸገዋ፣ ሸገሲ፣ ሸገ መቐለ ትፈልጡ ኢኹም ምሽ? ከመይ እዩ እዚ ጉዳይ ገለ ኢሎማ ነይሮም ብዙሓት ሰባት። ሰልጠነ እውን ዓይና ከስርሓ እየ፣ ኣርቲፊሻል ዓይኒ ወዘተ ገለ ኢሉ ነይሩ። ግን መብዛሕትኦም ሰባት እውን ተቖጢዖም፣ ንምንታይ ድሌታ ዘይትሓትት፣ ኣረጋጊጽካ ዲኻ ኮይንካ ገለ ገለ ኢሎሞ ማለት እዩ ጠቕላላ። እሞ ሰሎሞን ይኩን ኣምላክ መልሲ ክህበሉ እዩ ነቲ ጉዳይ፣ ክዛረበሉ እየ ይብለና ኣሎ። ስማዕዮ። ኣርቲስት ኣብዚ ከለኹ እውን እንድዒ ሂስ ምሃብ እንድሕር ኮይኑ፣ ጓል ክደሊ ከሎ ቀያሕ ጓል እዩ ዝብል ወይ ሞዴል ክትመስል ኣለዋ። እሱ ኸዓ ኣብ ማሕበረሰብና ንኹሉ ተንጸባርቕ ኣይኮነትን። ኣብ ናሃትካ ክሊፕ ኩሉ ዓይነት ኢና ንርኢ፣ ዋላ ዓበይቲ ኣዴታት ዋላ ህፃውንቲ ንርኢ ኢና። ከምቲ ሙዚቃኻ ኮነ ኢልካ ዲኻ ትሰርሖ እዚስ ወይ ናይ ኣጋጣሚ ጉዳይ ድዩ ወይስ ኮነ ኢልካ ሙዚቃይ ሓቂ እዩ ዘንጸባርቕ እሞ ምስሊ እውን ሓቂ ከንጸባርቕ ኣለዎ ኢልካ ዲኻ ትሓስብ ኮይንካ? እንታይ እየ ዝኣምን፣ ሓደ ቪድዮ ሃምቲ ሙዚቃ፣ ነቲ ሙዚቃይስ ደጋፊ ክኾነኒ እምበይ፣ ቪድዮ ልዕሊ ሙዚቃ ይኸይዱስ ሙዚቃይ ከረስዕ ወይ ከህስሰሉ ብልኽእል መንገዲ ክኸድለ ብዙሕ ፈቓደኛ ለይኮነ። ኦኬ። እና እቲ ኣክቹዋል ዝኾነ ኣብ መሬት ዘሎ፣ ኣብቲ ሕብረተሰብና ዘሎ፣ እቲ እንነብሮ ዘለና ህይወት ተለንጸባርቕ። እዚ እዩ እቲ ትኽክለኛ ማለት ብዙሓት ስነ ጥበባውያን ካብዚ እስኪ ተምሃሩ ዝብለና ዘሎ ሰሎሞን ይኩኖ ኣምላክ ተረዲእኩም ድዩ? ሙዚቃ ይሰርሕ፣ ቀጺለ ኸዓ ቪድዮ ክሊፕ ይሰርሓሉ ማለት እዩ። እቲ ቪድዮ ክሊፕ ክሰርሖ ከለኹ ግን ነቲ ሙዚቃ ብዘጉልህ መልክዑ ወይ ከዓ መልእኽቱ ሲ ከብራህርሃለይ ወይ ድማ ሕጂ እውን እቲ መልእኽቲ ብዝያዳ ካብቲ ድምፂ ብዓይኒ እውን ተወሲኽዎስ ንዕኡ ትርጉም ክህብ ደኣ እየ ዝገብሮ እምበር እቲ ክሊፕ ነቲ ሙዚቃ ሸፊንዎ ክሓልፍ ወይ ከዓ ክርስዕ ኣይኮንኩን ዝደሊ። ንዑ እዩ ከዓ እቲ ምኽንያት ብዙሓት ናተይ ክሊፓት ዝስርሑ ኣብቲ ማሕበረሰብ መሰረት ገይሮም ኣተኲረ ዝሰርሖም ከዓ እቲ ማሕበረሰብ ማእኸል ገይረ ካብቲ ዝወፃኹሉ ባህልን ስርዓትን ብዙሕ ከይረሓቕኩ እየ ዝሰርሖም። ከማይ ተለማመዱ። ተለማመዱ ከምኡ። ስቕ ኢልኩም በቃ እዛ ግጥሚ የብላ፣ ዜማ የብላ፣ ናይ ሓንቲ ሰሙን ተደሪፋ ትጠፍእ ሙዚቃ ካብቲን ካብቲን ቅንጥብ ቅንጥብ የብልኩም ኣሬንጅ ትገብሩ ሙዚቃ ሕጂ ሎሚ ንፈልጦ ኣለና ኢና እቲ እዝንና ማለት እዩ። ብጣዕሚ ይደጋገም ስለ ዘሎ ሰልክይዎ ኣሎ። ክረኣየልኩም እንተኾይኑ 26 ሚልዮን ገለ ወዘተሲ ከምኡ ዓይነት ስርሑ። ግጥሚ ካብ ባዕለይ፣ ዜማ ካብ ማክ እዝራ። ዌል ዳን። እሺ፣ ተመሳሳሊ እዩ። ኣዱ ኣዶናይን ጃኒን። ጃኒን ኣዶናይን ፍቕራዊ ህይወቶም ክንፈታፍት ኢና ማለት እዩ። እንታይ እዩ እቲ ፍቕራዊ ህይወት ብዝምልከት ብዙሓት ሰባት እዮም ተዛሪቦምሉ። እንታይ እዮም እዞም ሰባት እዚኦም? ክልቲኦም ሲ ሓቢሮም ይበልዑ፣ ሓቢሮም ይሰትዩ፣ ኢሎም እውን ይሰዓዓሙ ገለ። ወይለኻ ጆን ዳንኤል ተኣሲርካ ንስኻ ገለ ገለ ዝበሉ ነይሮም። ጆን ዳንኤል እኳ ቦቲ ሓደ ቆልዓ እውን ወሊዱ እዩ ገለ እዩ ዝበሃል። ኤኒወይስ፣ ጃኒ እውን ኣብ ኣዶናይ ጥብ ዝበለት እያ ትመስል። ግን ሎሚ ሓንቲ ጽብቕቲ ስታይል መጺኣ ኣላ፣ ከቨር ማለት እዩ። ኣሕዋት ኢና እያ ትበሃል ወይ ከዓ ስኢልና ኣዕሩኽ ኢና ገለ፣ ጀስት ፍሬንድስ ኢሎም ከቨር ገይሮማ። ይገርም እዩ። ኣብ ዓራት ጥራሕ ኢና እኮ ዘይረኣና እምበር ኩሉ ዳርጋ ርኢና ኢና። ግን they are just friends ኣታ። ለምን አናደርገውም አልኩት። ያው ኦ፣ በጣም አሪፍ ነው። ጃኒ ስትለኝ ጊዜ የብዙ ሰው ጥያቄ ነው ቲክቶክ ላይ እና እኔም ጥያቄዋን ላንሳት። ስለ ሁለታችሁ ግንኙነት መጠየቅ ይቻላል? አሁን ጓደኛሞች ነን ብለናል። እንግዲህ ሰው ግን አይሰማም። አጠር አደረካት ብዬ ነው መልሰዋል። ያ፣ ሰው አይሰማም። በጣም ተቀራርበናል። ሌላ ነገር የለውም ነው እያልከኝ ያለኸው? አይ ሚን ጓደኛሞች ነን። ያ፣ እሷም ስንጠይቃት እንደዛ ነው ያለችው። ማለት ካብኡ ይምጻእ፣ ካባይ ይምጻእ እዮም እዚኦም ክልቲኦም ሲ በል ዝበሃሉ ዘለዉ። እቲ ሕቶስ ንምንታይ ካብኡ ዘይመጸ ወይ ከዓ እቲ መልሲ ኣነ ይፈትዎ እየ፣ ይፈትዋ እየ ገለ ወይ ከዓ ይፈትዋ እየ ኣይብልን እዩ፣ ይፈትዎ እየ ኣይትብልን እያ፣ ግን ካብ ሓዲኦም ክመጽእ ትጽቢት ይገባብሮ ኣለዉ። እቲ ምኽንያት ናይቲ ዘረባ እየ፣ ካብቲ ዘረባ ተረዲኤ። ንሳ እውንስ ክንሓታ ከለናስ ከምኡ ኢላ እያ መሊሳ። ንሳስ ከምኡ ኢላ እያ መሊሳ። ትሕተቶ ዘለኻ ንስኻ ኸ፣ ናትካ ኸ እንታይ እዩ? እታ ሰብኣይ እንዶ ከምዚ ኢልካ፣ ዋእ፣ እንታይ እዩ ለወይወይ ዝበለ ዘረባ ወደይ? ጓደኛ ነን በቃ። በቃ፣ እሺ። በጣም አሪፍ። በጣም አሪፍ ኢላቶ። በጣም አሪፍ። ኦ። እንድሕር ደኣ ዘይተተሓዘት ኮይና እውን ብጣዕሚ ጽቡቕ ሓሳብ እዩ ኢላተላ ንእግረ መንገዳ። ይመቾ ይመቸኹም። ቀጸልና ናብታ ዋና መዘራረቢት ዛዕባ በሉ ናይዛ ሰሙን። ራሞ ይኮነን ዝሕመኒ ዘሎ ትርዲእ ክሎ። ኦኬ፣ ጸገም ናይ ፖለቲካ ገለገለ ክህሉ ይኽእል እዩ። ኣነ ኣብ ካናዳ እየ ዘለኹ፣ ኣየርክብለይን እዩ። ነብሱ ከውፅእ ደልዩ፣ ነብሱ ከድሕን ደልዩ ብስነ ስርዓት ኢንተርቪው ገይሩ ይህርመኒ፣ ይቕበሎ እየ። ኣነ ንሰብኣይ ህይወት ክብል ዋጋ ይኸፍል እየ። ሰብ ጸሪፍን ወላ ሓደ የምጸለይን። እቲ ዝኸፍአ ግን ኣነ ዓዲ ሰላም ኣሎ እናበልኩ ካብ ትምህርቲ በጺሐ ክመጽእ ከለኹ ብዘይ ዘይፈልጦ ነገር ንጓል ኣሉላ ሪከርድ ሂቡ ከህርመኒ ከሎ ግን ከመይ ገይረ እየ ቅበሎ? ባዕሉ እኮ ውፅኡ ይህርመኒ፣ ኣነ ኣይኮንኩን እኮ። ሶ ስለዚ ክዕርዮ ዘለዎ ባዕሉ እዩ። እዚኣ እኮ ኢና ንብል፣ እዚኣ እኮ ኣነ ዝዛረባ ዘለኹ። ዝፈልጦ እንተዝኸውን ምሳይ ተማኺሩ ገለገለ እንተዝኸውን ኣይሕድሰንን። እስ ኦኬ። ቅድሚ ሕጂ ባዕለይ ዶ ናይ ህወሓት ተኣሲሩ ገለ ኢለ ኣውፅኤዮ ዝኾነ ስለ ዝነበረ፣ እዚ ኩሉ ክህረም ከለኹ እንታይ ኢለ? ንሰብ ወንጂለ ድየ? ንሰብ ከምዚ ጌርካ ኢለ ድየ? ኣይበልኩን። ተዓጊሰ እኮ። ተጸሪፈ፣ ተቐጥቂጠ፣ ተሃሪመ፣ ደሓን ኢለ። ንምንታይ? በጃ ሰብኣየ ኢለ። በጃ ሕጹየ ኢለ። ሕጂ ግን እዚ ኣካይዳ እዚ ጌጋ እዩ። እዚ ዝሸፋፈን ኣይኮነን። ኣረ ንስኺ እውን ትርር በሊ ሰበይቲ ኩኒ በጃኻ። ሓደ ሓደ ግዘ ስኢሉ ማለት እዩ። ሕሉፍ ፍቕሪ ሕሉፍ ጽልኢ ዝወልድ፣ ሕሉፍ ጽርኢ ከዓ ከምኡ ብተመሳሳሊ ኣመና ተበቃ ተቆዲሑ ዘይውዳእ ፍቕሪ እዩ ዝወልድ ይበሃል። ፍቕሪ እውን ዓቐን ኣለዎ። ግን ሓደ ሓዲኡ ሰብ እንታይ ይገብር መሲልኩም? እቲ ፍቕሩ ሲ በቃ ወይ ንሰብ ክረኣየሉ ድዩ ዝደልዮ ወይ ገለ ምንም እንድሕር ደኣ ትፈቱ ኮይንካ ካብ ልብኻ እንዲኻ ትፈቱ፣ እሱ ኦኬ በቃ ምንም ሽግር የብሉን። ተብ ልብኻ ዘሎ ካሊእ ሰብ ኣይርእዮን። ዝኾነ ካብ ፈጣሪ ወፃእስ ዝርእዮ ነገር የለን ማለት እዩ። ኣብ ማሕበራዊ ሚድያ መፂኺ ተወቂጠዮ ተሓንጊጠዮ እንታይ ኢና ክንገብሮ ነርና? ከብስሩ እዚ ጉዳይ እዚ ማለት እዩ ጀሚሩ ኣብዚ በፂሑ ኣሎ። ጓል ኣሉላ ትበሃል ኣላ ሓንቲ እንታይ እያ ትበሃል ከዓ ስኢላ ሓዋዊሳ ማለት እዩ ትደባልቆላ ነቲ ዘረባ። ክልታኹም ጽቡቓት ኢኹም ነርኩም፣ ጽቡቕ ቆልዓ ምወለድኩም፣ ንዓና ደስ ምበለና ነይሩ። ቆናጁ ኢኹም። ግን ኣይሰመረን እንተ ኢልዎ፣ ኣብዚ መጺኹም ግን በቃ ተሃዊኽና እኮ ንሕና ብስሩ በዚ ጉዳይ እዚ። ኣቱም ሰብ እስኪ ጓራያ ትብልዮ ነገር ኣለኪ ዶ ኮይኑ? ኣነ ባይ ዘ ወይ ንስኻ ከም ዘዕጸኹ እየ ዝሰምዕ ዝነበርኩ፣ ኣዕጽያቶ ገለ ብሉ ነይሮም ማለት እዩ። ብሓፈሻ ተዕጽው እንተኾይንክሲ ናይ ጓል ኣሉላ ዳ ዘይትተሓባበርና። እወ ማለት እዚ እኮ ሓሶት ምዃኑ እዩ ዝፍለጥ። ዮሴፍ ትፈልጦ እንዲኹም ሓቂ ኣብ መጽሓፍ ቅዱስ ዘሎ ታሪኹ ማለት እዩ። እቲ ፊልሚ ሪኢኹሞ ምሽ? ናይ ዮሴፍ ፊልም ገለ መብዛሕትኡ ሰብ ርእይዎ እዩ። ሓንቲ ሰበይቲ ንጉስ ሲ ንሳ ደልያቶ ንዮሴፍ፣ ዮሴፍ ጊላ ወይ ከዓ ኣገልጋሊ ኮይኑ እዩ ናብ ናይ ፈርዖን ዓዲ ተሸይጡ ማለት እዩ። ፈርዖን ከዓ ንጉስ እዩ። እቲ ናይ ግብፂ ፈርዖን ወሲዱ ሓላፍነት ሂብዎ፣ ሸይምዎ፣ ኣብ ኩሉ ሓላፊ ገይርዎ። ካብኡ እንታይ ግን ገይሩ፣ እንታይ ኢልዎ ማለት እዩ፣ በጀካ ሰበይተይ፣ ካብ ሰበይተይ ወፃእ ዘሎ ኩሉ ነገር ሓላፊ ገይረ ሸይመካ እየ ወይ ከዓ መሪፀካ እየ ኢልዎ። ዮሴፍ እንታይ ገይሩ? እታ ንግስቲ፣ እታ ሰበይቲ ናይቲ ንጉስ ንዮሴፍ ደልያቶ። ድሓር ከዓ በቃ ኣነ ግን ሓላፍነት ስለ ዘይተዋህበኒ፣ ንጉስ ኣብ ልዕሊ ኩሉ ነገር ሓላፍነት ሂቡኒ እዩ፣ ኣባኺ ግን ኣይሃበንን። ስለዚ ኣነ ንስኽን ርክብና ብርሑቕ ይኹን ኢልዋ ማለት እዩ። ርክብና ብርሑቕ ይኹን ማለት ኣነ ኣባኺ ዝተዋህበኒ ስልጣን ስለ ዘየለ ነውሪ እዩ፣ ኣብ ቅድሚ ኣምላኸይ ነውሪ ኣይሰርሕን ኢልዋ። ንሳ ከዓ ሓደ መዓልቲ ማለት እዩ እዚ ቆልዓ ሒዙኒ ኢላ ክዳና ቀዲዳ ባዕላ። ብምንታይ ግን ቀዲዳቶ? ብቕድሚት፣ ብቕድሚት ቀዲዳቶ ማለት እዩ። ካብቶም ዳያኑ ዋ ሰበይቲ ንጉስ ስለ ዝኾንኪ እሞ ከዓ ንግስቲ ዝበለቶ ነገር ኩሉ ይእመን እዩ ኢልና ስኢልና ንበል እምበር፣ ንሱ ክሕዘኪ ፈተነ እንተዝገብር ነይሩ ብድሕሬኺ ክሕዘኪ ነይሩ፣ ንስኺ ከም ዘምለጥኪ ኢኺ ትዛረቢ ዘለኺ። እዚ ዘይመስል ኢሎም። ሕጂ እውን ዘይመስል ዘይመስል ዘረባ እዩ። ብስሩ ጨኒቑና እዩ ዘሎ ማለት። ማለት ትዕጹ እንዲና። ወይ። ኢማጂን እሞ ሓደ ሓደ ግዜ ኣካውንት ሲ ባዕሉ ይዕጸ እዩ። እሺ። ክስቶ ዕጺኒ፣ ክስቶ ዕጺኒ፣ ክስቶ ዕጺኒ፣ በቃ እርሶ በርሶም ናይ ጽልኢ ምኽንያት ክስእን ከሎ ሰብስ ክስቶ ዕጺኒ፣ ክስቶ ዕጺኒ። ዋ እንድሕር ከምኡ ናይ ምዕጻይ ዓቕሚ ተዝህልወና ሓበሻ ሲ ኣብዛ ቲክቶክ ሓደ ሓበሻ ኣይንረኣያን ነይርና። ናይ ኩላትና ምተዓጻጸና ነይርና። ኦብቪየስ። ዝከኣል ተዝኸውን። ግን ሓደ ሓደ ግዜ ኣካውንት ባዕሉ ዋርኒንግ ይህበካ፣ ንወርሒ ይዓጽወካ፣ ኢቭን ጠቕላላ እውን ይዓጽወካ፣ ዝኾነ ብፍላይ ሓደ ሓደ ነገር ዘየድሊ እንተቢልካ ማለት እዩ። ስለዚ ኣነ እንታይ እየ ክብል ደልየ፣ ንስኺ ሕጂ እታ ጉዳይኩም ብውሽጢ ወዲ እያ፣ ድሓር ድሕሪኡ ከዓ መብራህርሂ ዝብል ነገር እውን ናብ ሚድያ ኣይተምፅዮ። በቃ ንዓኺ ጥራሕ ንምንታይ ከምኡ ከም ዝገበረ የረድእኺ። ናይዛ ጉዳይ ተጠያቂት ጓል ኣላ እያ ባይዞይ። እሺ። ወዲ ዲኤፍ ኣማን እስካ ማዕረ ክንዱ ሰነፍ ሰብ ዲኻ? እስካ ማዕረ ክንዱ ፋራ ዲኻ? ጓል ኣላ ከተደናግረካ? ሓንቲ ደንቆሮ ትምህርቲ ዘይብላ ጓል ኣላ ከመይ ገይራ ኣብ ህይወትካ ክትብፅብፆ ትኽእል? ዋ ንፎሎወር ክትብል ምስ ፍቅረኛ ክትበኣስ፣ ምስ ክንደይ ዋጋ ዝኸፈለትልካ፣ ምስ ክንደይ መስዋእቲ ዝኸፈለትልካ፣ ምስ ክንደይ ኣብ ድረታ ሃፍቶም ኢላ ዝተወቀተትልካ ኣብ ኣደባባይ ወፂኣ ልዕሊ ሃብቶም የለን ኣብ ዓለም ንጉስ ገለ ተሲላ፣ ንብጣዕሚ ዘፍቅረትካ ክንደይ ዋጋ ዝኸፍለትካ ከምኡ ኢላ ምስ ጓል ኣላ ክተደናግረካ፣ ጓል ኣላ ክተደናግረካ። እስካ ማዕረ ክንዱ ሰነፍ ሰብ ዲኻ? ብጣዕሚ እዩ ዘሕዝን። ናይዛ ጉዳይ ተጠያቂት ባይዘወይ ጓል ኣላ እያ። ኣነ ናይ መለይ ሽግር መሲሉኒ ነይሩ። ኣብ ልዕሊ መለይ ብዙሕ ነገር ሓሲበ ነይረ፣ ግን ናይ መለይ ወላ ሓንቲ ሽግር የብላ፣ ለይሸ የብላን፣ ሽግር ድበሃል የብላን መለይ። ናይዚ ኩሉ ጉዳይ ግን ተጠያቂ ጓል ኣላ እያ። ሕልፎ ናብቲ ቀፂሉ ዘሎ ንኺድ። በቃ ኣብዚ ከዓ መይሱ ኣልጊብካ በሎም ገለ እዮም ኢልና ዘሎ። ኣብዚ ከዓ በልዎ በሎ እዩ ተባሂሉ ዘሎ። እንታይ ጉድ እዩ እዚ ዘረባ እዚ? እንታይ ኮይኑ ዘሕዝን፣ ኣብ ዋሽንግተን ዲሲ ዘላ በዓልቲ ሓዳር ኣዲ ቆልዑ ትደዊልካ ኣብ ፕራይቬት ገዛ ድሕሸኪ ኣብ ሆቴል ተፀገመት ሰበይቲ፣ ምስ ሰብኣያ ሽዑ ተፈላልያ ሓገዝ እንዳደለየት ኣብ ፕራይቬት ገዛ ድሕሸኪ ኣብ ሆቴል ማሳጅ ከትደሊ ኢኺ ካብ በልካ ካብኡ ንላዕሊ እንታይ ኢኻ ትገብር ሓሲብካ? ሕራይ ተትብለካ ኸ? ዘራጊት ኮንኩ እምበር ሓደ ነገር ዶ ክነግረካ? ሕራይ ተትብለካ ነይራ እንታይ ምኾነ መሲልካ? ሓደ ነገር ዶ ክነግረካ? ኖ፣ ኖ፣ ሕፈሪ፣ ክትሓፍሪ እዩ ዝግባእሽ። ክነግረኪ ዶ? ኣይሓንኽን ኣነ። ክነግረኪ? ኖ፣ ኖ፣ ሓንሳብ። ኖ። ስማዕ፣ ኣዛርበኒ። ኣይመተት፣ ኣይመተት፣ ኣይጠፍአት ኣላ እንድያ። ኣላ እኮ እያ። ሓንሳብ። ብጣዕሚ ክትሓፍሪ ኣይትዛረብ፣ ኣይትወራዘይ። ምክንያቱ ተመሲልካ ክትሓፍሪ ዝግባእኪ። ትገብሮ ዘለኻ ጌጋ እዩ፣ ጠጠው ኣብል ኢለካ እየ። ክትሓፍሪ ዝግባእኪ ኣነ ከዓ ክነግረኪ። ምንም ኣይሓንኽን፣ እስኻ ዘይሓነካ። ዋ፣ ጡብክን ኣርእያኒ ኢልካ መሸኒትካ ትሰድድ ሰብኣይ ደኣ እሞ እንታይ ኣይሰድድን። ኦ፣ እዞም ዓበይቲ። ኣነ ደኣ ሲኢለን ኣብ መንጎ እስራኤልን ኣብ መንጎ ዩክሬን ዳመን እያ ሽማ፣ እወ። ኢራን ኣብ ዩክሬንን ራሽያን ጥራሕ እዩ ኒውክሊየራት ዝስደደሉ ኢለ ንሓስብ፣ እቶም ዘግዛግ ማለት እዩ። ውልቀ ሰብ ነንባዕሉ ምሸት ብቴሌግራም ዝሰዶ ዘሎ ሮኬትን ኒውክሊየርን ኣለዎም። መስሓቅ ቆልዑ ኮይንኩም፣ መስሓቅ ሸራፋት ይበሃል ነይሩ ቀደም። ዓበይቲ ኮይንኩም እሲ መስሓቅ ሰበይቲ ግበረና እዩ ዝበሃል ነይሩ ቀደም። ሰብ ከይስሕቀና። ዛ ሚንስ ሰብ ዘይገብሮ ጌርና ሰብ ከይስሕቀና ይበሃል ነይሩ። ሕጂ ከዓ ምስሓቅ በዓል ንሕና ኮንኩም ተዋረድኩም ኣብዚ ሚድያ ማለት እዩ። ዓብዪ ሰብኣይሲ እንታይ እትካ ንብረትካስ ንብረትካ ዶ ይስደድ እዩ? ለኣኽለይ ፎቶ። ብፎቶ ትለኣኹ። ናይ ገልጣም ስራሕ ተዘይኮይኑ እኮ ብፎቶ ተልኢኽካዮ ዝኾነ ሰብ ኣካውንትካ ባይ ኤኒ ሚንስ ንዓኻ ከጥቅዐካሲ ሓደ ምኽንያት ዝረኽበሉ ነገር እዩ። ብፎቶ ትልእኾ ተኮይንካ ብፎቶስ ርእዩ ዝኾነ ሰብ ንዝኾነ ሰዓት ሪዘርቭ ገይሩ ኣቐሚጡ ንዓኻ ንሓደጋ ዘውድቐካ ማለት እዩ። ሓደ ብማሕበራዊ ሚድያ ፕራይቬት ዘይኮነ ሜሴጂንግ ኣፕሊኬሽን፣ እዚ ማለት እውን ብጣዕሚ ብፊንገር ፕሪንት ብዓሸራ ገለ ዝኽፈት ተዘይኮይኑ ማለት እዩ። ዝኾነ ኣፕሊኬሽን ተዘይኮይኑስ ኣይትጠቐሙ። ብስሩ እውን ድማ ኣይትስደዱ። ዋ፣ ምስዳድ እንታይ ኣምፅእዎ እዩ? ወይለይ ሰብ ተወዲኡ። ዋ፣ እኔ ኣለና እኮ ኣነ ይስደድኩም። ንብረትካ። ወይ ብጣዕሚ ኣለና። ትስዲ ኢኺ፣ ዋላ ቃላትኪ። እንታይ ዋ፣ መሸኒት ዶ ኣይኮነን ዝበሃል? እንታይ ድዩ ዝበሃል? ኣቕሓኻ ንብረትካ ኢለካ፣ ግን ኣገሊፀ ድማ ክነግረካ። ኣቕሓኻ ንብረትካ እዩ። እሺ፣ እወ፣ ትኽክል እዩ። ስዲ ኢኺ። ዋላ ኣጠቓቕማ ቃላትክስ ስሕተት ኣለዎ እዩ እምበር፣ እቲ ምስዳድስ። እሺ፣ ድሮን ጀሚረን ኣለዋ። እሺ፣ እንታይ ደኣ ክጀምራ ደኣ? ካብኡ ቀፂሉ ደኣ መከራ እኒኣ ክረኺቡ ህዝብና። እዚ ጥራሕ ኣይኮነን። ኣብ ትግራይ ክንፅልም ዝራብ ድሮናት ኣለዋ። ናይ ድሮን ምንቅስቃስ ኣሎ። ናይ ድሮን ምንቅስቃስ ኣሎ። ናይ ድሮን ምንቅስቃስ ኣሎ። ካብኡ ሓሊፉ ኣብ ትግራይ በታ ዝኽእላ፣ ሕዚ በታ ዝኽእላ ብምዕራብ፣ ብፀለምቲ፣ ዓፋር፣ ሰለስተ ኣንፈታት፣ ካብ ትግራይ መናእሰይ እናተቐበልካ፣ ካብ ትግራይ ሰባት እናሸፈትካ፣ ምቁንጣን፣ ምዕጣብ፣ ምድላው፣ ሓሊፉ ከም ዝረኣኻዮ ብፍላይ ብዓፋር ገፅ ከዓ ክሳብ ምትኳስ ዝበፅሕ፣ ምትንኳስ ዝበፅሕ ክሳት ኣሎ። እዚ ኩሉ ነገር ዘሎ ካብ መንግስቲ ኢትዮጵያ፣ በቃ ምንም ነገር ክመፅእ ኣይኽእልን ኢልና፣ ከም ዘየለ። ብጣዕሚ እዩ ዘሕዝን። እቲ ህዝብና እዩ ዘሕዝን እምበር፣ እቲ ካሊእ ሓቂ ክነግረኩም ዋላ ሓንቲ ኣይሕዝን። ዋላ ሓንቲ። እቲ ህዝብና ግን ብጣዕሚ እዩ ዘሕዝን። በቃ ንሕና ንባዕልትና እንታይ ከም ንኸውን ኣይንፈልጥን። ዌል፣ ኣካል ናይቲ ህዝብና ኢና፣ ግን ብጣዕሚ ኣዝዩ ሽግር ሱቕ ኢሉ ምንም፣ ምንም ዘይፈልጥ ህዝቢ፣ በቃ ማይ ገሊሉ ንዝነብር፣ ሓሪሱ ሸቂሉ ንዝበልዕ፣ ርሂፁ ንዝነብር ህዝቢ ከምዚ ዓይነት ጣጣታት እንዳምፃኻ፣ ብኸምዚ ጌርና እባ ካብ ሰማይ ክነውርደን ኢና እባ ንሕና ዝሓየልና እንዲና፣ ናብዚ ኣይትነኽኡን ኢኹም፣ ኣይትንክፍዋን ኢኹም እንዳበልካ እንዳጓሃሃርካ ዝግበር ዘሎ ጉዳይ፣ እዚ ዋጋ ዘይብሉ ጉዳይ እዩ። ብዛዕባ ፅምዶ ኣነ ቀዲመ ተዛሪበ ኣለኹ። ፈላጥ ኣይኮንኩን፣ ሃያሳይ ኣይኮንኩን፣ ደራሳይ ኣይኮንኩን፣ ነቃፋይ ኣይኮንኩን። ገና ማለት በቲ ዝተማሃርኮ ፊልድ እውን ብኡ ተዝኸውንማ ኣፀቢቐ ክትንትኖ ነይረ ማለት እዩ። ነቲ ነገር እሲ ካብ ስሩ በንቂረስ ገና ቅድሚ ምብቋሉ እውን ክፈልጦ ነይረ እየ ማለት እዩ። ብኡ እኳስ ብስሩ ምስኡ ተዛማዲ ዓይነት ትምህርቲ እኳስ ኣይተማሃርኩ። ግን እቲ ስሕተታቱ ካብ መጀመሪኡ ጀሚሩ ይረኣየኒ ስለ ዝነበረ ምግላፅ ጀሚረ ነይረ እየ። ኣነ ብወገነይ ተዛሪበ ኣለኹ እየ። ነቢይ ድየ ኮይነ ካብ ካልኦት ድየ ሰሚዐዮ ንዓይ ይምልከት። ምንም ዝተፈለየ ነገር የለን። ኩላና ዝሰማዕናዮ እንተንዛረቦስ ተመሳሳሊ እዩ ነይሩ። ዘይግበረልና ነገር፣ ዘይኸውን ነገር መፅባዕ ኣትዩ ነቲ ህዝብና ሽግር ዘውርድ፣ ንሕና ካብቲ ዝመፅእ እንጀራ ለሓመላትን ነብ ሰማይ ዝዓይነቱ ጥራሕ እምባሕ በለለይ እምበር ምፅብሑስ እንጣጢዒ ክፀብሕ እየ ገለገለ ናይ ቀደም ኣባህላ እዩ። ሎሚ እንጣጢዒ ፀቢሕኻ ለሓመላትና ኣይበሃልዎን። ለሓም እንተሊኣትካ ኣላትካ ፀባኻ ኢኻ ትሰቲ፣ ተዘይኮይኑ እንጣጢዕኻ ኢኻ ትፀብሕ። ካሊእ ምንም ዝተፈለየ ነገር የለን። ዘይብልና ክህልወና፣ ዘለና ክንስእን ንገብሮ ዘለና ፃዕሪ ኣሜዚንግ እዩ። ብጣዕሚ ፍሉይ እዩ፣ ተራእዩ ዘይፈልጥ። የሚሞክሩ ሀገራት እና አንዳንድ ግሩፖች ደግሞ የእናንተን ስራ ስሩ፣ ይሄን ለእኛ ተውልን። ይሄ ሀገር ባለቤት አለው። ይሄ ሀገር ባለቤት አለው፣ ህዝብ አለው፣ ራሱን የሚወድ፣ ራሱን የሚያከብር፣ መለወጥ የሚፈልግ ህዝብና መንግስት አለው። ለእኛ ተውልን ስራችንን ነው መልእክቴና ተባብረን በርትተን እንስራ። የጀመርነው መንገድ በጣም ተስፋ ሰጪና ውጤታማ ነው። አስደሳች ስራ ነው። ሳንታሰር ሳንቆም በርትተን ብንለፋ የበለጠ ያማረ የተዋበ በብዙዎች አይን የሚደነቅና የሚመሰገን ሀገር ለመስራት እድል አለን ብዬ አስባለሁ። በጣም ጥሩ ስራ ነው። እጅግ አድርጌ አመሰግናለሁ። ሕጂ ጽምዶ ዝበሃል መጺኡ ኣሎ። እቲ ሰብ ሓደ እዩ። The same pattern። ኣወል ስዒድ፣ ኣወል ስዒድ ንናይ ኢትዮጵያ መንግስቲ ንወያነ ክልተ ሰሙን ክንሕዘልኩም ኢና፣ ኣብ ፕላኔት ሆቴል ከለዉ ጉብጥ ክነብለልኩም ኢና፣ ንወያነ ሻዕብያ እዩ ፈጢርዎ፣ ሻዕብያ ከጥፍኦ እዩ እንዳበለ ናበይ ሽግር ኣእትዎ? ሃገር ናበይ ሽግር ኣእትዎ? ሕጂ ከዓ ንተጋሩ እንድሕር ትግራይ ተተንኪፋ ብድሮን ዶ ብከምዚ ኣቲና ብታንኪ ኣቲና ይብላ፣ ኣይኣቱን። ምድንጋር ንምፍጣር። ስለዚ እዚ ኩሉ እዚ ዝመፅእ ዘሎ ንኢሳያስ ኩሎም እቶም ኣብ ፅምዶ ገለ ዘለዉ ሓደ እቲ ኣክተር ንኢሳያስ እዮም ሜክኣፕ ዝገብሩ። ሰብ ዝተኣነ ሰብ በሎ፣ ሓውና ስታሊን በሎ፣ ገለ በሎም ንትግራይ ትጠቅም ጥር ትብል እኽሊ እውን ኣየምፁን ካብ ኤርትራ። ጥር ትብል ማይ እውን ኣየምፁን፣ ታኒካ ማይ ኣየምፁን። እንታይ እዮም ዝገብሩ ዘለዉ ስጋብ ሕጂ? ሜክኣፕ ይገብሩ ኣለዉ ንኢሳያስ። ኢሳያስ ክብረት ዘይግብኦ ሰብ። ስለዚ ሕጂ ተጋሩ ብሽም ፅምዶ እንታይ ገብሩ ኣለዉ እቶም ኣባላት ፅምዶ እንተኢልካ ገፅ ኢሳያስ ኣብ ምምሕያሽ እዮም ዘለዉ። ሽግር ትግራይ ኣብ ምሕካም የለዉ። ፀገም ትግራይ ኣብ ምሕካም የለዉ። ንዑ ናይ ምድሓን ስራሕ ኣብኡ ንሽቅል ኣለና። ፃማ ረሃፅና እንታይ ምዃና ይፍለጥን እዩ። ንዕቡይ ዘገልግል ወይ ከዓ ንዕቡይ ዘኽብር ዋላ ሓንቲ ክብረት የብሉን፣ ተመላሲ እንጀራ የብሉ፣ ሃፍቲ የብሉ። ትዕቢተኛ ሰብ ማለት እንታይ ማለት እዩ? ወለዱ ዝበልዎ ዘይሰምዕ፣ መራሕቲ ሃይማኖት ዝበልዎ ዘይሰምዕ፣ ባህሉ ዝኣዘዞ ዘይሰምዕ፣ ብዓበይቲ ተመኺሩ ዘይሰምዕ፣ ናይ ባዕሉ ጥራሕ ዝገብር፣ ኣብ ጎኑ ዘለዉ ዝመኸርዎ ዘይሰምዕ እንድሕር ኮይኑ፣ ኣወዳድቕኡ ብመጠን ስለ ዝኾነ ብኡ ተኸደ፣ ዛስ ኣፕ ቱ ሂም ማለት ከመካይዱ ኢልና ኢና ንኸዶ ዝግባኣና ነይሩ። ግን ንሕና እውን ንድረቦ ስለ ዘለና ዝሕዝን ነገር እዩ ማለት እዩ። ይሕዝንዎ። ድዩ ብመሰጅ ድዩ ብጣዕሚ በቃ ቴረር ለቲ በቃ ለለ የብሉ። ኣነ ግን ንቕንቕ ኣይበልኩን እኒኹ እስካ፣ ምኽንያቱ ለኣመንኩሉ ስትኽሞት ኢለ ወሲነ እኒኹ ማለት እዩ። እቲ ምኽንያቱ እዞም ሰባት እዚኣቶም ክቕፅሉ የብሎም ኢለ እምነት ኔና። በጭራሽ እዞም ሰባት እዚኣቶም ይኣኽሎም። ምኽንያቱ ኣሸበርቲ እዮም፣ ሃይማኖት የብሎም እዞም ሰባት እዚኣቶም። ክሳብ እንታይ ድዮም ኢሎም ሓደ ግዜ ብስርኮ ማለት ናይ ኢሉሚናቲ ምዃኑ ዘርእየካ ቆርበትካ ላዕለዋይ ቆርበትካ ገፊፈስ ለኻልኦ ኾየ ኢልና ሓዊ። ማለት በቃ ብጣዕሚ ኢኻ ተናዲድ ኢልካ እዩ እኒሄ ማለት እዩ። ስለዚ ከምዚ እውን መፂኡኒ እዩ ብውሽጢ ምፍርራሕ ይመፀኒ ኣሎ እዩ እዩ ዝብል ዘሎ ማለት እዩ። ዌል ሓሲብና ንግበር። ኣነ ሕጂ ሓራ መሬት ዘለኹም ከምዚ ተትገብሩ ብከምዚ ዘለኹም ኣነ ዓብዪ ሽማግለኹም መኻሪኹም ኣይኮንኩን፣ ግን ዝጠቅም ብህይወት ተሊና እዩ ዝኩሉ ነገራት ክንሪኦ ንኽእል። ብህይወት እንተዘየሊና ምንም ንሪኦ ነገር የለን። ብህይወት ምፅናሕ ድማ ዋጋ ተኸፊልዎ እዩ፣ ክኽፈሎ እዩ። ዝኽፈሎ ግን ሓደ ነገር ብምስራሕ እዩ። ሰላም ስቕ ኢሉ ኣይመፅን። ሰላም ማለት ካብ ኣፍ ይጅምር፣ ካብ መልሓስ ይጅምር። ሰላማዊ ዘረባ ምዝራብ ንባዕሉ ሰላም ይፈጥር ማለት። ሰብኣይን ሰበይትን ንግሆ ደሕና ዶ ሓዲርኪ ፅብቕተይ ገለ ተባሂሎም ተጀሚሮሞ ሓደ መዓልቲ ብሩህ መዓልቲ ይወዓል። ሰላም ብኡ ይጅመር እቲ ገዛ ማለት እዩ። ከመይ ዲኹም ሓዲርኩም ኣቱም ኢላ ተትጅምረኻ በቃ ኣብ ሸከር ዝኾነ መዓልቲ ይውዕል፣ ኣብ ሸከር በቃ ብድሕሪኡ ከዓ ሕውስውስ ዝበለ ቅንያት ትቐኒ ማለት እዩ። ኣብ ዓድና እውን ሰላም እውን ናይ ዓዲ እውን ከምኡ ተመሳሳሊ እዩ። እቶም መራሕታ ዝህብዎ ቃል ነቲ ህዝቢ ብጣዕሚ ወሳኒ እዩ። ልቦም ንኽረጋጋዕ፣ ንክዓርፉ፣ ሰላማዊ ናብራ ንክሓስቡ፣ ብሰላም ኣትዮም ብሰላም ንክወፁ ኣብ እንዳ ስዋ ዝውጋዕ ዘሎ ወግዒ ብጣዕሚ ኢምፖርታንት እዩ። እንድሕር ኣብ እንዳ ስዋ ዝውጋዕ ኮይኑ ብዛዕባ ፀገምን ሽግርን እንተኮይኑ፣ ጥፋእ እያ ጥፋእ እንተኮይኑ፣ ነጋዳይ እንታይ ይሓስብ? ከመይ ገይረ እየ ካብዛ ኩናት እዚኣ ዘትርፍ? ተያ ተሪፉ ንባዕሉ ብህይወት ማለት እዩ። ሰራቃይ ሌባ ከመይ ገይረ እየ ስርቂ ዝፈጥር፣ ሽግር ዝፈጥር፣ ሁከት ዝፈጥር? እዚአን እዮም ዝሓስቡ። እዚአን ንኸይሓስብ ድማ ቀዲምና ሰላም ነውግዕ። እዚ ፅቡቕ እዩ። ብፅቡቕ ጀሚርናስ ብፅቡቕ እንዛዝሞ ማለት እዩ። ልዋም ቅነ ክኾነልኩም ከዓ ኣነ ይምነ። ፀፅቡቕ የስምዐና፣ ፀፅቡቕ የስምዕኹም። ቻው፣ ደሓና ቀንዩታ። ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።